ከምቲ በልኩኹም ኣለኹ። ኣነ ንባዕለይ ሕጂ ክዛረብ እየ። እንተደልዩ ሓደ ሰብ ክዛረብ ኣብዚ ታሕቲ ሰደዱለይ ንዓይ መልእኽቲ። ኣነ እንታይ ብለኩም ኣለኹ፣ እቲ መንእሰይ ኣብዚ ስደት ክፍትን ኣለዎ ብሓንሳብ ክሰርሕ። እንታይ እቲ ናተይ ዕላማ ሕጂ ሓደ ዌብሳይት ክፈጥር፣ ከምኡ ከማን ሓቢሩና ሓደ ሓውና ኣሎ መዓንቲ፣ እሱ እዩ ጽቡቕ ቅኑዕ መገዲ፣ ሓደ ዌብሳይት ሓደ ፕላትፎርም ክፈጥር። ኣብዚ ፕላትፎርም ቱምስጊ ኣብርሃም ኣጆኻ ሬካ ክስከፍ የብልካን፣ ምጻእ ተዛረብ። ኣጆኻ መንእሰይ ክዛረብ ኣለዎ፣ ክፈርሕ የብሉን። ወላ ሓንቲ ሓደ መዓልቲ ክመውት ኢና ኩላትና፣ ተረዲእኩም? ስለዚ ኣብዚ ምዝራብ እንታይ ሽግር ኣለዎ? መጺኻ ናትካ ሓሳብካ ክትገልጽ እንታይ ሽግር ኣለዎ? ንዓይ ርዳእንኒ። ሳን ብዙሕ ሰብ ኣሎ ኣብ ውሽጡ ብዙሕ ጽቡቕ ፍልጠት ዘለዎ፣ ብዙሕ መንእሰይ ኣሎ ወይ ጋል፣ ብዙሕ ሰብ እዩ ዘሎ ኣብዚ ዓለም ብዙሕ ዝፈልጥ ግን ዘይዛረብ። እቶም ሃ ብዙሕ ዘይፈልጡ ሲሎም ዛረቡ፣ ሙሉእ መዓልቲ ዓፍሩ። እዚ ጸገም። ስለዚ ኣነ እንታይ ላይፍ መጽእ ኣለኹ? ኣነ ንባዕለይ ጉድለት ኣለኒ ናይ ትግርኛ፣ ግን ኣብዚ ኣነ ንኩሉ ዕድል ህቦ። እቶም ዘይዛረቡ እሶም ኣብዚ መጺኦም ዛረብ ኣለዎም። ተረዲእኩም? ኣነ ንወላ ሓደ ድግፍኒ ብኣውረጃ ወይ ብሃይማኖት ወይ ብዓሌት። ኣነ ከምዚ ሓሳብ የብለይን። በቃ ኣነ ኣብዚ ተወሊደ ኣብ ስደት ናጻ ሓሳብ እዩ ዘለኒ። ኦፕን ማይንድ እዩ፣ ናተይ ርእሲ ኦፕን ማይንድድ እዩ። በቃ ኣነ ንኩሉ ሰብ ጽቡቕ ሓሳብ ዘለዎ፣ ኣብቲ ቅኑዕ መገዲ ዘሎ፣ ሕግን ፍትሕን ደሊ፣ ኣብ ሓሳብ ምወዳደር ኣምን፣ ንዑ ኣነ ድግፍ። ተረዲእኩም? ስለዚ ኣነ ሃማን ጎረቤትና ተኾይኖም ሶማሊ፣ ሱዳን፣ ኢትዮጵያውያን፣ የመን፣ ኩሉ ኣብ ጣና ዘሎ ሕብረተሰብ ሃማን ንዓይ ሓወይ እዩ። ሙሉእ ኣፍሪካ ንዓይ ሓወይ እዩ። ንዓይ ማለት ከም ኣብርሃም መጠን። ተረዲእኩም? ኣነ ኣፍሪካ ኩሉ ዘሎ ጸሊም ሕብረተሰብ ሓወይ። እቶም ኣብቲ ኖርፍ ኣፍሪካ ዘለዉ፣ እቶም ሞሮኮ፣ ኣልጄርያ፣ ቱኒዝን ናቶም ታሪክ ፈልጡ እየ። እሶም ንባዕሎም ኩሉ ግዜ ይኹኑን ኣስላም ነይሮም። እሶም ባዕሎም ኩሉ ግዜ ይኹኑን ዓረብ ዛረብ ነይሮም። እሶም መጀመርታ በርበር እዩ ሽሞም ነይሩ። ብሓንሳብ ነብር ነይሮም። ኣብ ጎቦታት ነብር ነይሮም እዞም ሰባት። ኣብ ጎቦ ናቶም ቋንቋ ነይርዎም። ሓደ ናቶም ሕብረተሰብ እዮም ነይሮም። ተረዲእኩም? ሽዑ ሓደ መዓልቲ እዞም ዓረብ መጺኦም፣ ያ፣ እቲ ኣስላም ምስ ተፈጠረ፣ እቲ ሃይማኖት ኣስላም ኣበይ ተፈጢሩ? ኣብ መዲና። ተረዲእኩም? መዲና በቲ ሓደ ገጽ ሰጊርካ፣ ኣብቲ ናትና ሃገር ኤርትራ በቲ ቀይሕ ባሕሪ ሰጊርካ ኣብኡ ኣሎ ሃገር ሳውዲ ኣረብያ በሃል። ኣብኡ እቲ ከተማ መዲና ዘሎ። ኣብኡ እቲ መበቆል ከተማ ናይቲ ናቶም ክቡር ሃይማኖት መራሒ መሓመድ፣ እሱ ኣብኡ ተወሊዱ። በቃ ኣብኡ ተወሊዱ ነቲ ሃይማኖት ኣስላም እሱ እዩ ተቀቢልዎ። እሱ መጀመርታ ጀሚሩ ክዛረብ ኣብኡ፣ እቲ ሰብ ኣብኡ ብገረብ ይኣምን ነይሩ ወይ ኣብ ገለ ይኣምን ነይሩ። ተረዲእኩም? ሽዑ ኣብቲ ግዜ ግን ክርስትያን ነይሮም ኣብዚ ዓለም ኦልሬዲ። መጀመርታ ያሁዲ ተፈጢሮም፣ ሽዑ እቶም ክርስትያን ተፈጢሮም። ዳሕራይ እቶም ኣስላም ተፈጢሮም ኣብ መጨረሻ። ኣብኡ እሱ ተቀቢልዎ ነቲ ናቶም ሃይማኖት። እንታይ ኢሉ? እቲ ናቶም ሃይማኖት ኩሉ ሓደ እዩ፣ እቲ በበቆሱ ሓደ እዩ። እሶም ሃማን ኑዋ ኣሎ ኣብኦም፣ ኣብርሃም ኣሎ፣ ሙሴ ኣሎ፣ የሱስ ኣሎ። ኩሎም እቶም ናይ ኣምላኽ ሰራሕተኛ ኣብቲ ክርስትያን ሃይማኖት ዘለዉ፣ ኣብቲ ናይ ጃሁዲ ዘለዉ፣ ኣብኡ ሃማን ኣለዉ ኣብቲ ናይ ኣስላም። ተረዲእኩም? እቲ ፊሊሊ ቁሩብ እዩ። እሱ እዩ ንባዕሉ እቲ ፊሊሊ። መሓመድ ንባዕሉ እዩ እቲ ፊሊሊ። ሰምታይ እሱ ተቀቢልዎ እቲ መጨረሽታ ዝመጽእ ሰራሕተኛ ኣምላኽ እሱ እዩ ሽዑ ማለት ንዖም። ግን እሱ ናብኦም እዩ ዘኪሩ። እሱ ነቲ ሕብረተሰብ ኢልዎ ነይሩ ቀደም ሓደ ኣምላኽ እዩ ዘሎ ኢልዎም ነቶም ሕብረተሰብ። ኣብኡ እሶም ንገረብ እዮም ኣምን ነይሮም። ተረዲእኩም? እሱ ኢልዎም ሓደ ኣምላኽ እዩ ጥራሕ ዘሎ። ኣምላኽ ናይ ኣብርሃም፣ ኣምላኽ ናይ ሙሴ፣ ኣምላኽ ናይ ኑዋ ኢሉ ተዛሪቡ። ናይ የሱስ እሶም ጸሊኦሞ ክቆትልዎ ደልዮም። በቃ ሰምታይ ክቆትልዎ ደልዮም። ስለ ሓቂ ኣምጺኡ እሱ። እቶም ኣብኡ መርሕ ዝነበሩ ሰባት ከምዚ ሕጂ ኣብ ኤርትራ መርሕ ዘለዉ መግዛእቲ እዮም ነይሮም። ኣብ ገረብ ኣምን ነይሮም። እሶም ኢሳያስ ኣብ ሸይጣን ኣምን። እቶም ኣብኡ ዘለዉ ኣብ ሸይጣን ኣብ ገንዘብ እዮም ኣምኑ ኣብ ኤርትራ። ሕጂ ኣብኡ መጺኡ ሓደ ሓቂ ዛረብ ተኮይኑ ንዑ ክኣልዎ እዮም ደልዩ፣ ቆትልዎ እዮም ደልዩ። ሓቂ ዛረብ ተኮይንካ ኩሉ ሳዕ ሰብ ቀትለካ ይደሊ። በቃ ብፍላይ እቲ ኣብ ሓይሉ ዘሎ ሰብ። ተረዲኩም? እዚ ጸገም ናይ ኤርትራ። ሕጂ እሱ ግን ኣይፈርሕን። በቃ ተዛሪብዎ እቲ ሓቂ ኣምላኽ ንዑ ነጊርዎ እንታይ ይገብር ኣለዎ? ኣምላኽ እንታይ ኢልዎ? ሽዑ እቶም ፈለማ ንዑ ዝኣምንዎ ዝነበሩ ሰባት፣ እቶም ፈለማ ኣስላም ማለት፣ ንዖም እንታይ ኢልዎም? ስገሮ በቲ ቀይሕ ባሕሪ ሰጊርኩም ኣብኡ ሓደ ንጉስ፣ ነዚ ንጉስ ነገሮ መን ኢኹም? እሱ ሽዑ ክሕግዘኩም እዩ። እሱ ክርስትያን ነይሩ፣ ናትና ንጉስ ነይሩ። ንሕና ሽዑ ነርና ኣብኡ እቶም ሓበሻ። ተረዲእኩም? ይቀነለይ ወሊድ ሓወይ። ስለዚ እሱ ንዖም ሰዲድዎም ናባና። ሕጂ እቲ ኣስላም ሃይማኖት ኣብቲ ፈለማ ግዜ ናባና መጺኡ። ንሕና ነቶም ፈለማ ናብ ኣስላም ተለወጥና ሰባት ኣብዚ ዓለም ዘለዉ። ተረዲእኩም? ናባና መጺኡ እቲ ናትና ንጉስ ንዖም ኣሲሉ ሂብዎም። ሓቲትዎም ነቶም ኣብኡ ዝመጹ ኣስላም፣ እቶም ደገፍቲ፣ እቶም ፈለማ ደገፍቲ ናይ መሓመድ ሓቲትዎም። እንታይ እቲ ናትኩም እምነት? እንታይ እዮም ስም ኣምኑ? እሶም እንታይ ኢሎሞ? ናይ የሱስ ታሪኽ ኣምጺኦሞ። ናይ ጎይታ፣ ናይ የሱስ ታሪኽ ኣምጺኦሞ። እሶም ኢሎም ከም ተወሊዱ፣ ብዘይ፣ ብመንፈስ ተወሊዱ፣ ካብ ሚርያም ተወሊዱ፣ ሃንደበት ተወሊዱ፣ ብዘይ ሰብኣይ ንቅስ ማለት፣ ተወሊዱ፣ ሽዑ ንባዕሉ የሱስ መምህር ነይሩ፣ ንሰባት ክሕግዝ ክእል ነይሩ፣ ብናይ ኣምላኽ ሓይሊ ማለት ሓደ ዓብዪ ሰራሕተኛ ናይ ኣምላኽ እዩ። ግን እንታይ እቲ ፍልልይ ኢሎም ንዖም የሱስ ናይ ኣምላኽ ወዱ ኣይኮነን፣ ከዓ ኣምላኽ ንባዕሉ ኣይኮነን። በቃ ጥራሕ ሰራሕተኛ ናይ ኣምላኽ እዩ፣ ከም ኑዋ፣ ከም ኣብርሃም፣ ከም ሙሴ፣ ከምቶም ካልኦት ኣብኡ ዝነበሩ ከምኡ ኢሎም ተዛሪቦም። ግን እቲ ካልእ ኩሉ ኣምነሉ እዮም። ናይ ሓይሊ ናይ የሱስ፣ እቲ ገብሮ፣ ሰላም ሰርሕ ዝነበረ፣ ንመምህር ዝነበረ ኩሉ ኣምፅኦሞ። ሽዑ እንታይ ኢሉ እቲ ናትና ንጉስ? በቃ ተሲኡ ንዖም ቢድዎም ስምዑ። እቲ ፍልልይ ኣብቲ ናትኩም ሃይማኖት ምስቲ ናትና ሃይማኖት ሓደ ጨጉሪ ጥራሕ፣ ከም ሓደ ጨጉሪ ቁሩብ ኢልዎም። ስለዚ ኣብቲ ግዜ ንስኹም ኣብ ዘለኹም ውላ ሓደ ንዕኹም ኣይትንክፍኩምኒ። በቃ ኣነ ንዕኹም ኣብዚ ኣሲል ክህበኩም እየ። ከምኡ ኢሉ ምስኦም ኣሲል ሂብዎ። መጀመርታ ግዜ ኣብዚ ዓለም ሓደ ህዝቢ ንሓደ ካልእ ህዝቢ ኣሲል ዝሃብዎም ንሕና ኢና፣ ሓበሻ። ሽዑ ንሕና ኤርትራውያን ኣማን ነይርና። ኣብ ማሳዋ ኣላ ሓደ ሞስክ፣ ሽዑ ተሰርሐ ኣብቲ ግዜ። እሳ እያ እታ መጀመርታ ሞስክ ኣብ ሙሉእ ዓለም ይበሃል። እዚ ክፈልጥ ኣለኩም። ስለዚ እዚ ኣስላማዊ ጽልኢ ናብ ኤርትራውያን ኣስላም ወላ ሓንቲ ዘይርድኣኒ ንዓይ ቁም ነገር ዘይብሉ ስኢልካ ሃተውተው እዩ። እሶም ደቂ ባት እዮም። እቲ ኣስላም ሃይማኖት ሃይማኖት እዩ። ሰጊሩ እዩ መጺኡ። እቲ ሰብ ኣብኡ እዩ ነይሩ። እቲ ሰብ ሆነን መጺኡ ሒዝዎ፣ እቲ ሰብ ኣብኡ እዩ ነይሩ። ደቂ ባት እዩ። እቲ ሃይማኖት፣ እቲ እምነት እዩ መጺኡ። ሽዑ ካባና ሃኢሉ ዘርጊሑ፣ ተዘርጊሑ ናብ ሙሉእ ዓለም ኤክስፓንድ ገይሩ። እቲኦም ሕጂ ብለኩም ዘለኹ እዞም ሕብረተሰብ ኣልጌርየን፣ ሞሮኮ፣ ቱኒዝየን፣ እሶም ሽዑ ንባዕሎም ኸዓ ኣብ ገረብ እዮም ኣምን ነይሮም ኣብቲ ግዜ። ናባና መጺኡ እቲ ሃይማኖት፣ ናባና ምስ መጸ ኸዓ ከምኡ ኢሉ ቀጺሉ፣ ቀጻሊ ናብ ውሽጢ ኣፍሪካ ኣትዩ፣ ብኣፍሪካ ገይሩ ኸዓ ናብ ላዕሊ፣ ናብ ኤውሮፓ ዳርጋ ናብ ጀርመን ሃማን መጺኡ፣ ንመጸም ነይሮም እቶም ኣስላም። እቲ ሙሉእ ዓለም ክሕዝዎ ደልዮም ነይሮም እቲ እምነት። ተረዲእኩም? እስካብ ኦስትሪያ በጺሖም። በቃ ኣብ ኦስትሪያ ተቃሊሶም፣ እቶም ጸዓዱ ሕብረተሰብ ኣብዚ ዓለም ዘለዉ፣ ሕጂ ኣብዚ ዩሮፕ ተቃሊሶም ሽዑ ውግእ ገይሮም ምስቶም ቱርኪ፣ እቶም ቱርኪ እዮም ኣስፊሖም ገይሮም ኣብቲ ዓለም፣ እቶም ዓረብ፣ እቶም ቱርኪ። ሕጂ እዚኦም ብለኩም ዘለኹ ብሓጺሩ እዞም ማሮካና፣ እቶም ማሮካና፣ እቶም ኣልጌርያ፣ እቶም ቱኔዝያ፣ እሶም በርበር ቋንቋ ነይርዎም፣ ናቶም ቋንቋ፣ ናቶም ሃይማኖት ነይርዎም፣ ኣብ ገረብ ኣምን ነይሮም፣ ኣብ እምሊ ኣምን ነይሮም። ወላ ሓንቲ እቲ ናቶም ኣካይዳ ኣብ ጎቦታት እዮም ነብር ነይሮም እዞም ሰባት። ሽዑ እቶም ዓረብ ነቲ እምነት ሒዞሞ ናባና ንሕና ምስ ሓገዝናዮም፣ ንሕና ሓበሻ፣ ሽዑ ደልዲሎም፣ መሓመድ ኸዓ እቲ መጽሓፍ ካብ ኣምላኽ መጺዎ፣ እተ ኮራን፣ ሽዑ እሱ ከይዱ ናብ ሰሃራ ከይዱ፣ በቃ ኣብኡ እቲ መጽሓፍ ጽሒፍዎ ባዕሉ። ገብርኤል ሃማን መጺኡ፣ ገብርኤል ሃማን ኣብቲ ኩነታት ናይ ኣስላም ሃማን ገብርኤል ኣሎ፣ ተረዲኩም? ኣቲ ሓወይ ገብርኤል እዩ ሽሙ። ስለዚ ገብርኤል ኸዓ ኣብኡ ሃማን ዓቢ እምነት እዮም ዘለዎም እቶም ኣስላም። ሕጂ እታ መጽሓፍ ምስ ሓዘያ፣ ከምኡ ኢላ ሽዑ ተዘርጊሓ እታ እምነት ኣብ ሙሉእ ዓለም። ከምኡ ኢሉ ኸዓ ናብቶም ኣልጌርያ፣ ናብቶም ማሮካና፣ ናብቶም ቱኔዝያ ኣትዩ። እሶም ኣብ ታይ ሽሙ ኣምን ነይሮም፣ ኣብ እምሊ፣ ኣብ ገረብ፣ ኣብ ከምዚ ነገራት። ሽዑ እቶም ዓረብ መጺኦም ንዖም ዓረብ ቋንቋ ሂቦሞም፣ እቲ እምነታ ሂቦሞም። ሕጂ ንሓደ ኪዱ ሕተትዎም፣ ነቶም ቱኔዝያ ኣዕሩኽትኹም ወይ ማሮካና ወይ ኣልጌርያ፣ እንታይ እዩ ናትኩም ቀንዲ መበቆሎ? እንታይ እዩ ናትኩም ቀንዲ እምነት? ክነግርኹም እዮም። እሶም ካልእ ቋንቋ ነይርዎም፣ በርበሪ ናቶም ቋንቋ። በቃ እሶም ኸዓ ኣብ ገረብ እዮም ኣምን ነይሮም፣ ናይ በረኻ ሰብ ነይሮም፣ ናይ ጎቦ ሰብ ነይሮም። ሽዑ እቲ እምነት ኣስላም ናብኦም መጺኡ ንዖም ሲቪላይዝ ገይርዎም። እዞም ሃማን ሽዑ ብሓንሳብ ኣብ ሰለስተ ሃገር ተማኢሎም ኣይነበሩን። እዞም በርበር ብሓንሳብ ይነብር ነይሮም። ኣብ ሰለስተ ሃገር ዘለዉ በርበር ሓደ ሕብረተሰብ እዮም ነይሮም። ተረዲእኩም? ሽዑ ብመግዛእቲ ዝመጸ ባዕዳውያን መጺኦም ናብቲ ኣፍሪካ። እንታይ ገይሮም? ነቲ ኣፍሪካ ማኢሎማ። ከምኡ ኸዓ ነቲ ዓረብ ሃገራት ማኢሎሞ። ኩሉ ባዕዳውያን እዩ መጺኡ ማእሎ። ከምኡ ኸዓ ሽዑ እሶም ተማኢሎም፣ እቶም በርበር ማለት። ተረዲእኩም ኣሕዋተይ? እዚ እቲ ነገር። ሕጂ ንስኻ ብቅድሚ ንሓደ መንግስቲ ትጸርፍ ወይ ንሓደ ሰብ ትጸርፍ፣ ኣንብቦ እቲ መጽሓፍቲ፣ ወይ ነቲ ሃይማኖት ክትጸርፍ ኣንብቦ እቲ መጽሓፍ ብዛዕባ እቲ ሃይማኖት፣ ኩሉ ክረኽቦ እቲ ሓቂ። ሽዑ ሱር ሂብካ ጓዓዝ ዘለካ። ተረዲእኩም? እዚ ንዓይ ገርመኒ። እቲ ሰብ ፍልጠት ዘይብሉ ብዙሓት ኣለዉ፣ ንኣስላም ጸርፉ፣ ኣስላም ሕማቕ ዛረቡ፣ ነቲ እምነት ኣስላም ጸርፉ፣ ግን ካበይ መጺኡ፣ ከመይ ተፈጢሩ፣ እንታይ ኣብቲ ናቶም መጽሓፍ ተጻሒፉ ዘሎ እየ ዘይፈልጡ። ከመይ ጌርካ ምስ ከምዚ ሓደ ሰብ ዛረብ? ተረዲእኩም እንታይ ማለተይ? ኩሉ ሎማዓንቲ ኣብዚ ግዜ ንሕና ዘለናሉ 2020፣ እቲ ፍልጠት ኦልሬዲ፣ እቲ መብዛሕትኡ ፍልጠት ናይዚ ዓለም ክረኽቦ ክእልካ ኣብ መጽሓፍትን ኣብ ኢንተርነት። ክንዲ ቲክቶክ ሙሉእ መዓልቲ ሪኡ፣ ክንዲ ሙሉእ መዓልቲ ቲክቶክ ሪኡ፣ ወይ ከምዚ ዘይድልየኩም ነገራት፣ ሙዚቃ ሰምዑ ሙሉእ መዓልቲ፣ ኔጌቲቭ ኢንፍሉወንስስ፣ ኣብ ከምዚ ነገራት እተዉ። ባዕልኹም መጽሓፍቲ ኣንቢብኩም ኩሉ ክርዳእ ክእልኩም። ተረዲእኩም? ሰባት ኣለዋ ማእሰርቲ 10 ዓመት 20 ዓመት ተኣሰሩ ወፂኦም ናብ ደገ ዶክተር ክኾኑ ክእሉ። ስምታይ እቲ ግዜ ሶም ተጠቐመሉ። ኣብቲ ማእሰርቲ ምስ ኣተኻ ቢትወደድ ረእይዎ ሕጂ 28 ዓመት ተኣሲሩ ኣሎ። ቢትወደድ ኣነ 100 ፐርሰንት ርግፀኛ እየ ሃገር ክመርሕ ክእል እዩ። ተረዲእኩም? ስምታይ እሱ ኣብዚ 28 ዓመት ተኣሲሩ ዘሎ ብዙሕ እዩ የንብብ ዘሎ ኣብቲ ውሽጢ፣ ብዙሕ ይርዳእ ዘሎ ብዛዕባ ፕሳይኮሎጂ፣ ብዛዕባ ታሪክ ናይ ዓለም፣ ብዛዕባ ብዙሕ ነገራት እዩ። ሕጂ እሱ ኣብኡ ብዙሕ ተማሂሩ ዘሎ። እዚ ሰብኣይ ንዓና መርሓና ተይኑ፣ ነዛ ኤርትራ መርሓ ተይኑ ንሕና ተዓዊትና ኢና። ተረዲእኩም? ስለዚ ኣነ ብለኩም ኣለኹ ነዚ ቢትወደድ ኣብርሃ ነዚ ክቡር ጀነራል ከውፅኦ ክፍትን ኣለና። እሱ ንዓና ወርቂ። ከምኡ ኔልሰን ማንዴላ 27 ዓመት ምስ ተኣሰረ ክንደይ መፅሓፍቲ ኣንቢቡ ነታ ሃገር ናበይ ኣብፂሕዋ ኩላኻትኩም ባዕልኹም ክርእይዎ ኩልኹም። እዚ እቲ ህዝቢ ኤርትራ ክርድኦ ኣለዎ። ከምዚ ዕድል ኩሉ ግዜ ይመጻካኒ። ተሞይቱ ሞይቱ እዩ። ሕጂ ምናልባት ኣብ ህይወት ክህሉ ክእል እዩ። እዚ ኣነ ብለኩም ዘለኹ ከምዚ ዓይነት ሰባት ስለ ተኣሰሩ እዮም መሃር ዘለዉ። ተተኣሲርካ ስለዚ ኩሉ ወልፍታት የለን። እቲ መብዛሕትኡ ንዓኻ ርብሸካ ክእል ኣብቲ ናትካ ምዕባለ ነገራት ስለ ዘየሎ እንታይ ሃገብር? ናብቲ መፅሓፍቲ ሃምለስ፣ ናብቲ ኤዱኬሽን ሃምለስ። ስምታይ ኩሉ እቲ ንዓኻ ናብ ጌጋ መገዲ ወስተካ ስለ ዘየሎ ኣብቲ ማእሰርቲ ወላ ሓንቲ የለን። በቃ ኣብኡ ሓደ ሰዓት ደገ ዛወር፣ ኣብቲ ደገ ሃብ ናይ ኩዕሶ ሜዳ ኣሎ፣ ናይ ስፖርት ኣሎ። ከምቲ ኣነ ተኣሰርኩሉ ቦታ ከምኡ እዩ ነይሩ። ኣብኡ ከድካ እቲ ሓንቲ ሰዓት ስለ ዘለካ ጥቕመላኻ። ኣብ ደገ ንሕና ሕጂ ኣብዚ ናጽነት ዘለና ኣብ ጀርመን ዛወር ተኮይንኩም ንስኹም 20 ሰዓት ስለ ዘለኩም ከም ድላይኩም ስለ ግዜ ዘለኩም ሃ እንታይ ኹም ገብሩ ኣብ ከተማ ባዕልኹም ፈልጥዎ። ግዜኹም ኣብ ዘየድልየኩም እትዎ። ግን ኣብቲ ማእሰርቲ ቁሩብ ስለቲ ግዜ ዝኾነ ሕጂ ኣነ ሓንቲ ሰዓት ነይራ ኣብቲ ማእሰርቲ ተኣሲረ ኣለኹ። 3 ዓመት ተኣሲረ ነይረ። ረዲኩም ቅድሚ 2 ዓመት እየ ወፅየ። ግን ማለተይ ተኣሲረ ኣለኹ ዝዝክር ኣነ እቲ ሓንቲ ሰዓት ኣብቲ ደገ ዛውረላ ከኣልኩ። ኣነ ሽዑ ብዙሕ ምስ ሰብ ዛረበ ኣይደለኹን። በቃ ምስ መፀ እቲ ድምፂ ናይ ደገ ምውፃእ ሓንቲ ሰዓት ናብቲ ንፋስ ወፅእ። ኣነ ናተይ መደብ ነይሩኒ። በቃ ወፅየ ኩዕሶ ክፃወት ወይ ቆፀራ ነይሩኒ ምስ ካልኦት ኩዕሶ ሎማዓንቲ እዩ ወይ ናይ ስፖርት መዓልቲ ክኸውን እያ። ተረዲኩም? ናይ ስፖርት መዓልቲ ተኮይና ፊትነስ ፕላን ኣለኒ፣ ምስ መን ክሰርሕ እየ፣ ካብ መዓስ ካብ መዓስ ኩሉ ፈልጦ እየ። ደገ ወፂኻ ጥራሕ ሓንሳብ ሓንቲ ራውንድ ገብር፣ ነቲ ዝድለይካ ሰብ ሰላም ብሎ። ስምታይ ኣብኡ ቁኑዕ እዩ እቲ ሰብ። ሓንሳብ ንሓደ ኢድ ሂብካዮ ኩሉ ግዜ ኢድ ትህቦ። ኩሉ ሃምርምረካ። ሕጂ ኣነ ወፂእ ደገ ነቶም ኢድ ህቦም ኩሉ ግዜ ኢድ ክህቦም እየ ኣብ ቀጻሊ። ግን ሓደ መዓልቲ ንሓደ ኢድ ይህቦ እንተኮይነ ነቲ ሰብ ክርድኦ እዩ፣ እዞም ክልተ ኣባእሲ ኣለዉ። ተረዲእኩም? ከምዚ ኣብዚ ሆነን ከምዚ ንሕና ዝገብሮ ስኢልካ ፈሊጥካ ናብ ደገ ንሰብ ክሕጉስ ኢልካ ከምዚ ሰላም ብሎ ወይ ፎቶ ተኮይንካ ሰላም ብሎ፣ ፎቶ እንተኮይንካ ሃ ሰላም ኣይብሎን። ኩሉ ሰብ ኣብኡ ይፈልጥ። ተረዲእኩም? ሕጂ ኣነ ብዙሕ ተማሂረ። እዚ ንዓይ ገርመኒ፣ እዚ ናይ ኣውረጃ ከምዚ ኣብኡ የለን። ኣሎ ከምዚ ናይ ዓድኻ ስኻ ኣቲኻ ኣብኡ ናብቶም ደቂ ዓድኻ መጀመርታ ከይድ። ተረዲእኩም? ሕጂ ኣነ ኣብኡ ደቂ ዓደይ ደልየ ኣብኡ ምሶም ነይረ። እቶም ዓረብ ተኣትዩ ናብቶም ዓረብ እዮም ክኸዱ። ሕጂ ብሓፂሩ እንታይ ይብለኩም ኣለኹ? እቲ ሰዓት ኣብቲ እስር ቤት ጥቐመሉ ሃ። ሕጂ ቢትወደድ ኣብርሃ ከምኡ ጥቐመሉ ኣሎ። እቲ ግዜ ኣብቲ እስር ቤት ጥቐመሉ ኣሎ። 28 ዓመት ኣሲሮሞ። እዚ ሓደ ዓቢ ጥቕሚ እዩ ንዓና። እዚኦም ኣብዚ ደገ ዘለዉ 30 ዓመት ኣብ ደንበ ፍትሒ ኢሎም ሃተውተው ብሉ ዘለዉ ተወዳዲርካዮም ምስቲ ቢትወደድ ዝተማሃረ ኣብዚ 28 ዓመት እሱ ማዕረ 1000 ካብኦም ክኸውን ክእል እዩ። ብለኩም ኣለኹ። ሕጂ እንታይ ይሓስብ ኣለና ንሕና መንእሰይ? ንዓና እንታይ ይዓወተና? ንዑ ምውፃእ ይዕወተና ወይ ነዞም ስዕቦም ኣብዚ ዘለዉ ምሳና ሕጂ? ብሎጂክ ተኣሚናዮ ማለት ነቲ ሃገር ኤርትራ መን እዩ ንዓና ዓብዪ ረብሓ ኣምፃልና? ናይ ግድን ካብዚ መብዛሕትኡ መንእሰይ ኣብዚ ዘሎ እቲ መብዛሕትኡ ክብገስ ኣይክእልን ኣብ ከምዚ ዓይነት ፕሮጀክት። ግን ከምዚ ሚሽን ሃማን ክህሉ ኣለዎ። ስምታይ ከምዚ ዓይነት ሰባት ክሕግዞም ኣለካ። ተረዲእኩም? ሕጂ ሓደ ኮሪ እዩ። ግን ኣነ ክፀርፈኩም ኣይደልን። ከቢድ እዩ ካብዚ ነዚ ሃገር ገዲፍካዮ፣ ነዚ ማዕቢሉ ዘሎ ሃገራት ገዲፍካዮ ናብ ሃገርካ ክብገስ ከቢድ እዩ። ተረዲእኩም? ኣነ ሃማን ከቢድ እዩ። ኣነ ሃማን 100 ፐርሰንት ኣብ ውሽጠይ ተዳልየ ኣለኹን። ግን ኣብቲ ሎጂክ ዝኣምን ሰብ ፈልጥ እዩ። ብሓቂ ገለ ክቅይር ተደልዩ ኣብቲ ሃገር ኤርትራ ናይ ግድን ሃማን ናብቲ መሬት ኤርትራ ክብገስ ኣለካ። ተረዲእኩም ኣሕዋተይ? ሕጂ መን ክዛረብ ደሊ ክእትወኩም እየ። ክፍትን እየ ሓደ ክእትዎ። ወሊድ ሓወይ። ሓቢቢ ኤፍሬሞ። ሰላማት ወሊድ፣ ከመይ ሓወይ? ሓቢቢ፣ ሰላም እዩ፣ ሰላም። ከመይ ኣለኻ? በስ ጸልማት እያ። ጸገም የለን፣ ጸገም የለን ክቡር ሓወይ፣ ንዓኒ። ጽናሕ፣ ጽናሕ፣ ጽናሕ። ከመይ ኣለኻ? ቪድዮ ሒዘ ኣለኹ። ረቢሸካ? ኬፍ? ነኒ ነይረብሽካንን ኣጋጣሚ። ኣብ ፖስተ ዲኻ? ኣብ ፖስተ እዩ፣ ኩሉ ሰላም እዩ። Absolutely, you are good man. የቀነለይ ክቡር ሓወይ። Proud of you. ብጣዕሚ ብጣዕሚ ንፉዕ በቃ። ኣነ መወዳእታ ደረጃ በቃ እንታይ እሞ ክብለካ እየ፣ መግለፂ ውሕደን። ያ ጸገም የለን ሓወይ፣ እንታይ ዳ በዓል ንስኹም ጎዲልኩም፣ በዓል ንስኹም እንድሕር ተሓዊስኩሞ እዚ ቃልሲ ብጣዕሚ እዩ ክዕወት። ብሓፂር ግዜሲ ከመይ ዓይነት ኣገላልፃ ጌርካ ሂብካዮ ነቲ ኩነታት ሲ፣ እንደይ መግለፂ ስእነሉ፣ ግን ኣጆኻ በቃ ንፉዕ። ኣነ ሕማም ኣለኒ ሓወይ፣ በቃ ሕማም ኣለኒ። እዚ ነገር ኣነ ክፈትሓ ደለኹ እዛ ጸገም ናይ ኤርትራ። ተረዲእካ? ካብኡ ኣነ ውለድ ሕጂ ኣነ ግረም ከመይ እዚ ኤርትራዊ ከምዚ ዝሳቐ ኣሎ፣ እዚ ሽግራት ናትና ንዓይ ብጣዕሚ ይሕዝነኒ። ኩሉ ግዜ እዚ ሕብረተሰብ ኤርትራዊ እንታይ ገይሩ? ዳሕራይ ኣና ተፋሊጠ እዮም ነቶም መንእሰይ ከማኻ ሕጂ ወይ እቶም ኣብ ዝተፋለጥኩም ብጣዕሚ ንፉዓት ሰባት፣ ጽቡቅ ጠባይ ኣለዎም። ሕጂ እንታይ እዚ ግረም? የስ፣ ኣምባይታ እኮ እዩ። እንታይ ሕጂ እቲ ሰብ ቁርተይ እንታይ ኣሎ መስለካ? እቲ ካብ ዓዲ ዝወፀ ቁርተይ ሰንቢዱ ስለ ዝወፀ፣ ገለ ሕጂ ንክትቅይሮ ኣፀጋሚ እዩ፣ ብጣዕሚ ኣፀጋሚ እዩ። ምክንያቱ እንታይ ኣሎ መስለካ? ከም ትፈልጦ ደርጋ ኣብ ኤርትራ ሲ ማስ ንሕና ብኡ ሓለፍና ማለት እዩ። ስኻ I think ብታሪክ ወይ ብትሰምዖ ትኸውን፣ ኣብ ኤርትራ ዝነበረ ሰብ እንታይ ኣሎ መስለካ? ካብ ትምህርቲ ወላ ኣብቲ ትምህርቲ ከይድካስ ኣብ ሴድያ ኮፍ ኢልካ እንዳተማሃርካ እንከለኻስ እስኻ ነቲ መምህር ጥራይ እዩ ዓይንኻ ዝሪኦ እምበሪ እንታይ ይምህረካ ኣሎ ኣይትመሃርን ኢኻ፣ ኣይርድኣካን እዩ። ምክንያቱ እንታይ ይብል ነይሩ እቲ ሰብ መስለካ? ክላ ሎሚ ተማሂረ ፅባሕ ኣይተማሃርኩን ዶ ናብ ውትህድርና እየ ኦኬ፣ ርዳእና። ዝብል ሓሳብ እዩ ዝሓስብ ነይሩ። ሕጂ እንታይ እቲ ትምህርቲ እንታይ ኣሎ መስለካ? ኣይኣተዎን ኣብ ሓንጎሉ። ኦኬ። ዕድለኛታት ዝኾኑ ያ ተማሂሮም ክትብል ትኽእል ኢኻ። እቲ ትምህርቲ ኣሎ፣ እቲ ትምህርቲ ይመሃር ነይሩ ሰብ ገለ፣ ግን ከም ዝበልኩኻ ሓሳቡ ካሊእ፣ እቲ ሎጂክ ናቱ እንታይ እዩ? በቃ ክላ ተማሂረ ኣይተማሃርኩን ናብ ውትህድርና እየ። ሕጂ እንታይ ይኸውን? ነቲ ትምህርቲ ይግደሰሉን ካባይ ጀሚርካ ማለት እዩ። ሎሚ ተማሂረ ሓንቲ ሳብጀክት ተማሂርካያ ወይ ሓንቲ ኣርእስቲ ተማሂርካያ ንፅባሕ ኣይትዝክራን ኢኻ። ምክንያቱ እቲ ሓንጎልካስ የለን ኣብኡ። ኦኬ፣ ረዲኒ። ግን ማለት ሓንቲ ክሓተካ ሕጂ፣ ንሕና ኣብዚ ዘለና መንእሰይ ብፍላይ ሎማዓንቲ ከማን እሱ እዩ እቲ ናተይ መደብ ነይሩ። ከመይ ጌርና ንሕና ኣብዚ ስደት ብሓንሳብ ክሰርሕ?